سلام كما يتصنحوا كورات تخاتاتتي نزي ساعة زحرنا يوم حصرتن واناون زولنا يوم زيناتات زيناركم متينا لنا نخد كاتلنا دما نعدم ኤርትራውያን ክንደይ ጊዜ ይምብርከኹ ተንበርኪኽና ይንፈልጥ ዓደተ ጅግና ዓደ ቀያሕቲ ባካበ ዓደ ባጽባር ጸብስ ጌታቸው ረዳ ዝምራሕ ውድብ ዲሞክራሲያዊ ስምረት ትግራይ ህወሓት ንሕግታት ትግራይን ኢትዮጵያን ብምፍራስ ኩናትን ምውላዕ ዓበ ጫፍ ከም ዝበጽሐ ብምኽሳስ መንግስቲ ኢትዮጵያ ሕጋዊ ስጉምቲ ክወስድ ጸዊዑ ኣብዚ ጉዳይ ንምክትል ሓላፊ ኮሙኒኬሽንን ርክባትን ውድብ ስምረት ኣይተ ጣዕመ ዓረዶም ኣዘራሪብና ኣለና ንሕና ጸዋዓ ዓሌታዊ ጉጅለ ንብሎ እቲ ጉባኤ መበላዕ 14 ገይረ ዝብል ብደብረጽዮን ዝምራሕ ፍንጫል ጉጅለ እዩ ያው ኣብ ቀረባ ግዜ እውን ብመረጣ ቦርድ ተሰረዘ ማለት ብሽም ህወሓት እንቀሳቐስ ዝነበረ ጉጅለ ክንብል ከለና ነቲ ጉጅለ ዘተሓዋውሩ ዋና መተሓወርቲ ኣለዉ ብዋናነት ዝመርሕዎ ብሽም ውድብ ህወሓት እውን ብዙሓት ገበናት ዝሰርሑ ህዝቢ ትግራይ እውን ናብ ዳግም ኩናት ከእትይዎ ዝኽእሉ ብመሰረት ውዕል ፕሪቶርያ ትግራይ ክገብሮም ዘይግባእ ተባሂሎም ተቐመጡ ምስ ናይ ደቂ ሓይልታት ምርኻብ ምስ ፌደራል ብሓይሊ ክወቕዑ ዝደልዩ ዕጡቓት ሓይልታት ርክብ ምግባር ካልኦት እውን ዝመሳሰሉ ኣብቲ ምንቅስቃስ ሰዓት ናብ ካሊእ ኩናት ከእትየና ይሰርሕ ስለ ዘሎ ብፍላይ ከዓ ምስ መንግስቲ ሻዕብያን ምስ ዕጡቓት ፋኖን ዝገብሮ ዘሎ ርክብ ንህዝቢ ትግራይ መሊሱ ናብ ኩናት ዘእትን ከም ክልል ይኹን ከም ሃገር እውን ዝጎድእ ስለ ዝኾነ ሕግታት ሃገር ተጠቒሙ ፌደራል መንግስቲ ምስ ግዜያዊ ምሕዳር እውን ኮይኑ ኣብ ክልል ክረአዩ ዝግብኦም ሕግታት ኣብ ክልል ኣብ ፌደራል ክረአዩ ዝግብኦም ሕግታት ከዓ ፌደራል ርኡ ሕጊ ከኽብር ኣለዎ ማለት እዩ ዋና ድሌትና ሕጊ ከኽብር ኣለዎ መንግስቲ ኢትዮጵያ ክትብል ከለኻ ኣብ ልዕሊ ህወሓት እንታይ ዓይነት ስጉምቲ ክውሰድ ኢኹም ትጠልቡ ዘለኹም በቃ ሕጋዊ ናይ ሕጊ ስጉምቲ ማለት ንኣብነት ብህወሓትን ከይንቀሳቐሱ ተሰሪዞም ኣለዉ ይኹን እምበር ኣብ ብዙሓት መድረኻት ብሽም ህወሓት መድረኻት እናገበሩ ህዝቢ እናኣከቡ ሰራዊት ሞቢላይዝ እናገበሩ ምስ ሻዕብያ እናተራኸቡ ምስ ፋኖ እናተራኸቡ ብሽም ትውድቡ እውን ብዙሕ ገንዘብ ሞቢላይዝ እናገበሩ ካብ ህዝቢ እናበዘዙ ብሓይሊ ይንቀሳቐሱ ስለ ዘለዉ ሕግታት ሃገር ኣለዉ ድሕሪ መረፃ ቦርድ ምስራዝ ንሓደ ውድብ ምስ ፍትሒ ሚኒስተር ተኣሳሲሩ ምስ ካልኦት ትካላት እውን ተኣሳሲሩ ክወስዶ ዝግባእ ስጉምታት ኣሎ ከመይ ደው ከብል ዝግባእ ካብ ዘይሕጋዊ ምንቅስቃሳት ከይዱ ኸይዱ ናብ ኩናት እውን ዘእቲ ምንቅስቃስ ይግበር ስለ ዘሎ ብዋናነት ንሕና ንሓቶ ዘለና እዚ እዩ ካብኡ ድማ ነቲ ግዜያዊ ምምሕዳር ስሩሑ ከይሰርሕ ከምቲ ቅድሚ ሕዚ ዝገብሮ ዝነበረ ትኩረቱ ኣብ ናይ ኩናት ኣዋጃት ኣብ ናይ ሰራዊት ሞቢላይዜሽን ምክንያታት እናግበርካ ማለት እዩ ንሕብረተሰብ እውን እኽሊ ኣዋፅኡ ነዚ ሰራዊት ዝኸውን ምግቢ ይዋፅኡ ካልእ እናተባሃለ ሕብረተሰብ ይሽበር እዩ ዘሎ ህወሓት ምስ መንግስቲ ኤርትራ ዘለዎ ርክብ ብዙሓት ክስታት እናተሰምዑ መፅዮም እዮም ሕዛብ ዘረባና ድማ ምስ ፋኖ እውን ርክብ ኣለዎ ዝብል ክሲ ተልዕለለይ ዘለኻ ጭቡጣት መርቱዕታትኹም እንታይ እዮም ምስ ፋኖ ኣብነት ኣብ ናይ ደሴ ከባቢ ዘሎ ናይ ወሎ ዝበሃል ፋኖ ምስ ምሬ ወዳጀ ዝበሃል በኣካል ይራኸቡ እዮም ተላማጣ ወገን ናይ ተላማጣ ከባቢ ናይቲ ጉጅለ ተወከልቲ ኣለዉ እዮም ኣብ ቆቦ ይራኸቡ እዮም በኣካል ማለት እዩ ኣብ ዋልድባ ከባቢ በኣካል ይራኸቡ እዮም ናይ ኢትዮጵያን ናይ ኤርትራን ቦርደር ኣብ ትግራይ ዘሎ ማለት እዩ ዛላንበሳ ብራማ ብእገላ ብሸራሮ ከዓ ገዛ ተጋሩ ዝበሃል ቦታ ብሽረ እውን ካሊእ ቦታ ዓዲ ክልተ ዝበሃል ብስም ናይ ህዝቢ ንህዝቢ ርክብ ፌደራል መንግስቲ ይፈልጦ ናይ ክልል ካቢኔ እውን ዘይፈልጦ ኢንክሉዲንግ ጀነራል ወዲ ወረደ እውን ዘይፈልጦ ናይ ህዝቢ ንህዝቢ ርክብ እናተባሃለ ጀነራላት ናይ ሻዕብያ ጀነራላት ናይቲ ጉጅለ ዝድግፉ ኣካላት ማእኸላይ ኮሚቴ ናይቲ ውድብ ዝፍለጡ ማለት እዩ ኣመራርሓ ናይ ወረዳ ናይ ዞባ ዘለዉ ሓደ ህዝቢ ኢና ብሓንሳብ ኢና ንሰርሕ እናተባሃለ ብግልፂ ኣብ ዳታት እዮም ዝረኸቡ ዘሎ ኣብ ራማ ይረኸቡ እዮም ናብ ኤርትራ ኣትዮም እውን እቶም ካብዚ ካብ ትግራይ ዝኸዱ እውን ይረኸቡ እዮም ንሶም እውን ናብ ናይ ትግራይ ቦታታት ክሳብ ሽረ ኣብ ዓዲግራት ሸራሮ ኣክሱም ዓድዋ ይኣትዉ እዮም ናይ ሓባር ግንባር ፈጢሮም ኩናት ንክጅምርዎስ ወዲኦም እዮም እዩ ከም ውድብ ዲሞክራሲያዊ ስምረት ትግራይ መንግስቲ ፌደራል ነዚ ጉጅለ ኢልኩም ዝገለጽኩሞ ህዝባዊ ወያነ ሓርነት ትግራይ ማለት እዩ ስጉምቲ ክወስድ ብቑላዕ ዓወጅኩም ኣለኹም እዚ መሊሱ ንትግራይ ናብ ዘይዛሪ ኩናትን ደም ምፍሳስን ዘእትዋ እዩ እዚ ፃውዒት ዝብል ሻቑሎታት ይረኣዩ ኣለዉ እሞ ከም ውድብ ኣብዚ እንታይ ኢኹም ትብሉ ንሕና ድሌት ከም ውድብ ስምረት እቲ ሕዚ ጉጅለን ምስ ፋኖን ሻዕብያን ዝገብርዎ ዘለዉ ርክብ ናብ ከቢድ ደም ዘፋስስ ዘጣፍእ ኩናት ዘእቲ ስለ ዝኾነ እዚ ደው ዘብል ሕጋዊ ስጉምቲ ይወሰድ ፌደራል መንግስቲ ናይ ባዕሉ ስልጣናት ኣለዎ ናይ ክልል መንግስቲ እውን ናይ ባዕሉ ስልጣን ኣለዎ ስለዚ እዚ ዝገብርዎ ዘሎ ምትእትታው ደው ክብል ግዜያዊ ምሕዳር ስሩዕ ክሰርሕ ምግባር ተሰረዘ ውድብ እውን ብሽም ውድብ ዝገብሮ ዘሎ ምንቅስቃሳት ደው ክብል ናይ ክልልን ናይ ፌደራልን ሕግታት ተጠቒምካ
دو كبل امبار ناي حيله تكون تفسد رمت قد نحز بعد مره كتاشن 13 بن احنا قاطره تجمر فينا حق مفار توحيد بحيلي تجاور متتاوي كنا نطوعي تجبر زلنا نحن طوعي سلاماوي بوليتيكاو قال نخجبر لعنكف زلو بجله حقاوي تقومتي وسد مالك يكسف او كلمه حق يقرب نافردي نتا ህዝብ እናታለለ በኃይል ዝገብሮ ዘሎ ምንቅስቃስ ደው ይብል እዩ ንሕና ጠውዒ ክብረት ያበለይ ያቀነለ ኢትዮጵያን ኤርትራን ኣብ ስዑድ ዓረብ ይደራደሩ ከም ዘለው ተገሊጹ መንግስታት ኢትዮጵያን ኤርትራን ኣብ ስዑድ ዓረብ በሚስጥር ይደራደሩ ከም ዘለው ንመንግስት ኢትዮጵያ ቅርበ ዘለው ማዕከናት ዜና ይጽብጽቡ ዘለው ኮይኖም ክልቲኦም መንግስታት ብድፊት ናይ ደጋ ሃገራት ናብ ማዕድ ዘተ ከም ዝቐረቦን ኣብ ዘተ እንተዳእ ተሰማሚዖም ነቲ ተቀራሪቡ ዘለው ውግእ ዘውግድ ከም ዝኸውን ብዙሓት ተንተንቲ ሓበሬታ ይህቡ ኣለው ኢትዮጵያን ኤርትራን ኣብ 2018 ብመንጎኝነት ስዑድ ዓረብ ከም ተሰማምዑ ይዝከር